كما تخونوا زخبركم سمعتنا أبناء حج مدبنا أب إثيوبيا زنبر إيرتران بزعبا خبروا زقبهم تنكا مس حدا حبريتات تحيزنا بسفح زبالة خنا قربنا كمون أب كتما باتع بمنجستي راشا حدش ودب نمهنا زقبر زلو مصنعتي أملكتنا حبريتات علنا كساب مجرشا تكاتلنا بخبرنا عدنا سبسكرايب شير لايك كمون نيوتيوبنا هنات ريتات بلبنا مسكنا توم سبسكرايب زي قبركم سبسكرايب نخدقبرو بأخرتنا حتىكم سنة مكتال أب إثيوبيا زلو إيرتراين تنقال خقبرو هم زقبات تحبيرو دحرتي أب كتشان 18 زمتة نحوعات كاب سلطان زالين نهاده كأني ببلصقنا زتمغا سماو لوطي بمسرت أمونغ إيرتراين إثيوبيان تفتيرو زنبرة تسفو ناي سلام هاوهو قصرنايتهم بستفالي مغنيات مقدن ناب إثيوبيا زخود إيرتراين أزي خمز وسخ يفلات ገለ ካብቶም ናብ ኤርትራ ዝኸዱ መነባብሮም ኣብኡ ዝመስረቱ እቶም ደሓን ትሕዝቶ ዘለዎም ከዓ ብዓቕሞም ወፍሪ ዝገበሩ ኣለዉ ገለ እውን ንኢትዮጵያ ከም መሰጋገሪ ተጠቒሞም ናብ ካልኦት ሃገራት ንምግዓዝ ክሳብ ዝሰልጦም ዝፅበዩ ኣለዉ ብጀካ እዚኦም ከዓ ብምኽንያት ሕክምና ዝኸዱ እዮም ካብዚ ሓሊፎም እውን ካብ ዝተፈላለዩ ሃገራት ወፃኢ ካብ ኣውሮፓ ኣሜሪካ ወዘተ ብምኽንያት ዝተፈላለዩ ጉዳያት ናብ ኣዲስ ኣበባ ከም ዝውሕዙ ዝተረጋገፀ እዩ ገለ ካብኣቶም ከዓኒ ንስድሮኦም ካብ ኤርትራ ንኣዲስ ኣበባ ብምምፃእ ምስ ስድሮኦም ናይ ዕረፍቲ ግዜኦም ዘሕልፉ ኣለዉ በዚ ኮይኑ በቲ ግን ኣብ ዝቐረባ ግዜ ብወገን ኢትዮጵያ ኣፍ ደገ ባሕሪ ንምርካብ ክሳብ ናይ ሓይሊ ስጉምቲ ክወዙ ከም ዝኽእሉ ቀዳሚ ሚኒስትር ናይቲ ሃገር ከይተረፈ ንባይቶ ሃገሩ ሓቢሩ ኣሎ ካብኡ ሓሊፎም ብገለገለ ናይቲ ስርዓት ሓሳብ ንክዝርግሑ ብናይ ውልቂ ዝመስላ ማሕበራዊ ሜድያ ዝተመደቡ ሰባት ኣብ ልዕሊ ኤርትራውያን ክውሰዱ ንዝኽእሉ ስጉምታት ብዝተፈላለዩ ኣጋጣሚታት በጨቅ ከብሉ ፀኒሖም ኣለዉ ኣብዚ ቀረባ እዋን ዘስተባሃልናዮ እንተሎ ቀዳማይ ሚኒስትር ኢትዮጵያ ድሒሩ ብዕሊ ንዛረቦ ኣቐዲሙ ብዝተፈላለዩ መንገድታት ከም ዝርግሑ ብምግባር ሰባት ተለማሚዶሞ ንክፀንሑ ናይ ምግባር ስልቲ ከም ዝኽተል እዩ ምዚ ብዝተሓሓዘ ሓደ ጋዜጠኛ ናይ ፖለቲካ ተንታኒ ባህላይ ስዩም ተሸመ ኣብ ነፃ ሚድያ ትበሃል ኣብ ዝሃቦ ትንተና ብዛዕባ ኢትዮጵያ ምስ ኤርትራ ተካይደ ውግእ ኣመልኪቱ ዝተዛረቦ ምስ ንርኢ ክጠቅስ እየ ኣብ ኣዲስ ኣበባ 300,000 ዝኾኑ ኤርትራውያን ኣለዉ ነዚኦም ኣሲርና ናብ ወፃኢ ንሰዶም ዶ ይመስለካ ኣብ ወታደራዊ መሰልጠኒ እቲና ናብ ውግእ ክነእትዎም ኢና ድሮውን ኣብ ዓዲግራት ጀሚርና ኣለና ኢሉ ተዛሪቡ ኣብ ኢትዮጵያ ክሳብ 300,000 ዝኾኑ ኤርትራውያን ኣለዉ ንዝበሎ ሓበሬታ ስለዘይብልና ብዛዕባ ርእይቶ ክንህብ ኣይንኽእል እምበር እንተኾነ ዝተጋነነ ይመስል እንተኾነ ካብዚኦም 300,000 ኤርትራውያን ዝበሎም 300,000 ብሉፃት ኣርእስ ከም ዘሎ ምዝንጉዕ እዩ እዚ ሓላፍነት ዝጎደሎ ዘረባ ዋላ እውን ቀይሕ መስመር ዝሓለፈ ኣብ ልዕሊ ኤርትራውያን ዘሎ ፅልን ቅድሕን እንተገለፀ ኣብ ግዜኡ መልሲ ክወሃቦ እኳ ዝግባእ እንተነበረ ስዩም ተሸመ ግን ንብዙሓት ጉዳያት ክትንትን ክንከታተሎ ፀኒሕና ኣለና ዕቱብ ዘይኮነ ካብ ሓደ ርእሲ ናብ ሓደ ርእሲ ብምንጣር ፋሉጥ ዝኾነ ዘይእሩም ቃላት ብምጥቃም ዝፍለጥ እዩ እንተኾነ ሕጂ ዳ እንታይ ስለ ዝተረኽበ ኢና ብዛዕባ ክንዛረብ ዘለና ክንብል ግን ጉቡእ እዩ ሓደ ቅድሚ 3 ሰሙን ኣቢሉ ስዩም ተሸመ ኢትዮጵያ $10 ቢልዮን ካፒታል ባጀት ስለ ዘለዋ ነቲ ፕሮጀክታት ደው ኣቢላ ንውግእ ክትጥቀመሉ ትኽእል እያ ኢሉ ነይሩ ድሕሪኡ ኣብ ዝተገበረ ኣኼባ ባይቶ ቀዳማይ ሚኒስትር ኢትዮጵያ ልክዕ እቲ ናይ $10 ቢልዮን ጉዳይ ኣብ ባይቶ ከም ዘላ ተደጊምዋ ስለዚ እቲ ጉዳይ ንስዩም ተሸመ ኣቐዲሙ ዝተዋህቦ ዕዮ ገዛ ምዃኑ ክግመት ይከኣል ክልተ ኣቐዲሙ ስዩም ተሸመ ምስቶም ጀጋኑ ተባሂሎም ብሚኒስትሪ ምክልኻል መዳልያ ካብ ዝተሸለሙ ሓደ እዩ ከምኡውን ናይ ክብሪ ኣባል ሚኒስትሪ ምክልኻል ኮይኑ ኣሎ ስለዚ እቲ እሱ ዝዛረቦ ሸለሊልካ ዝሕለፍ ኣይኮነን ምክንያቱ እቲ ዘረባ ናቱ ዘይኮነስ ናይቶም ላኣኽቲ እዩ ስለዚ ከዓ እዩ ንከምዚኦም ዝኣመሰሉ ሰባት ብጥንቃቕ ክንከታተሎም ዝግባአና ሰለስተ ብዕለት 19 ሕዳር 2023 ክፍሊ ኢሚግሬሽን ኣብ ዝሓለፉ 3 ዋርሕ ዘይሕጋዊ ፓስፖርት ዝሓዙ ናይ ወፃኢ ዜጋታት ዝርከቦም 560 ሰባት ከም ዝኣሰሩ ሓቢሩ ብዘለና ሓበሬታ መሰረት ካብቶም 560 እቶም ዝበዝሑ ኤርትራውያን ምዃኖም ተፈሊጡ ኣሎ እዚ ሕጊ ኣብ ምክንያት ዝግበር ማእሰርቲ ዳ እምበር ብዙሓት ኤርትራውያን ብዘይ ክሲ ይዳወኑ ከም ዘለዉ ካብ ኣዲስ ኣበባ ዝወፁ ዘለዉ ሓበሬታታት ይገልፁ ኣለዉ ነዚ ኣብ ግምት ብምእታው ኣብ ኣዲስ ኣበባ ዘለኹም ኤርትራውያን ዝለዓለ ጥንቃቐ ክትገብሩ እዩ ዝምከር ገለ ካብቶም ሓገዝቲ ጥንቃቐታት ተባሂሎም ዝእመነሎም እዚኦም ዝስዕቡ እዮም ገለ ካብቶም ሓገዝቲ ጥንቃቐታት ተባሂሎም ዝእመነሎም እዞም ስዕብ እዮም ሓደ ብእዋኑ ገዛኻ ምእታው ክልተ ክሳብ ነገራት ደሓን ዝኾኑ ካብ መዘናግዒ ቦታታት ማለት ባራት ናይ ሳዕስዒት ክለባት ወዘተ ነብስኻ ምግታእ
ሰለስተ ኣብ እተሓዛ ገንዘብ ጥንቃቐ ምግባር ምክንያቱ ነቲ ዘሎ ኩነታት ኣመኽንዮም ኣብ መገዲ ብምጽናሕ ንብዙሓት ኤርትራውያን ግዳያት ክትራን ይኾኑ ከም ዘለዉ ዘለና ሓበሬታ ስለ ዘመልክት። ኣርባዕተ ዓበይቲ ወለዲ ደቆም ንምብጻሕ ወይ እውን ንሕክምና ኣብ ኣዲስ ኣበባ ዘለዉ ብዝከኣል መጠን ምናልባሽ ናይ ኣብዪ ኣሕመድ ኣካይዳ ክትግምቶ ስለ ዘይከኣል ናይ ትራንስፖርት ፀገም ከይፍጠር ኣቐዲሞም ተዝምለሱ። ሓሙሽተ ካብ ኣውሮፓ ኣሜሪካ ወይ እውን ካብ ካልኦት ሃገራት ናብ ኢትዮጵያ ትጓዓዝ ድማ ንኣዝዩ ኣድላይ ጉዳይ እንተዘይኮይኑ ንምዝዋር እትገብሮ ጉዕዞ እንተተሓስብሉ ፅቡቅ እዩ። ሽዱሽተ ብተወሳኺ ናብ ኤርትራ ንክረምቲ ንምብፃሕ ካብ ሕጂ ብኢትዮጵያን ኤርላይንስ ትኬት ቡክ ትገብሩ ዘለኹም እውን ካልእ ኣማራፂ ምርኣይ ይምከር። ዝኸበርኩም ሰማዕቲ እዚ ሓበሬታ ጥንቃቐ ክትገብሩ ደኣ እምበር ንክትርበሹ ይኮነን። ዝኾነ ትወስዶ ስጉምቲ ከዓ ዝግ ኢልኩም ብጥንቃቐ ክትወስዶ ሓደራ ይብለኩም። ምክንያቱ ሓደ 20 ዝኾኑ ካብ ኢትዮጵያ ናብ ኬንያ ዝሰገሩ ኤርትራውያን ዘጋጠሞም ፀገም ኣብ ዝተፈላለዩ ማሕበራዊ መራኸቢታት ክግለፅ ፀኒሑ ኣሎ። ስለዚ ጥንቃቐ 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 እግዚኣብሔር ከዓ ምሳኹም ይኹን። ኣብ ከተማ ባፅዕ ብራሻ ሓድሽ ወደብ ንክህነፅ መፅናዕቲ ይግበር ከም ዘሎ ተፈሊጡ። ብጥሪ 26 2023 ብሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ዝምራሕ ልኡኽ ሩስያ ኣብ ኤርትራ ከም ዝበፅሐ ዝዝከር እዩ። ብተወሳኺ እቲ ልኡኽ ኣብ ወደባዊት ከተማ ባፅዕ ዝርከብ መዓርፎ ነፈርቲ ከም ዝኣተወን ንከተማ ባፅዕ ብፍላይ ከዓ ንወደብ ባፅዕ ከም ዝበፅሐ ዝዝከር እዩ። ኣብቲ ግዜ እቲ ሚስተር ላቭሮቭ ንወደብ ባፅዕ ኣመልኪቱ ኣብ ዝሃቦ መግለፂ ሩስያ ንወደብ ባፅዕ ከም ትራንዚት ሃብ ክትጥቀመላ ዓቢ ተኽእሎ ከም ዘሎ ጠቒሱ ምንባሩ ይዝከር እዩ። ሕጂ ዝወፁ ዘሎ ሓበሬታታት ከም ዘመልክትዎ ሓድሽ ወደብ ኣብ ከተማ ባፅዕ ንምህናፅ ብኤርትራን ሩስያን ዝቆመት ናይ ክኢላታት ጉጅለ ዝግበር መፅናዕቲ ብፅቡቅ ይቕፅል ከም ዘሎን ነቲ ዝቐርብ መፅናዕቲ መሰረት ብምግባር ከዓ ኣብ 2024 ክልቴን ሃገራት ውዕል ክፈራርማ ከም ዝኽእላ ተገሊፁ። ነዚ ሓበሬታ ኣብ ኤክስ ዝፀሓፈ ብዘሆርን ኣፍሪቃ ዝፍለጥ ኮይኑ ብመገዱ ንዝረኸቦ ሓበሬታ መሰረት ከም ዝገበረ ጠቒሱ ኣሎ። እቲ ሓበሬታ ብተወሳኺ ኣምባሳደር ኤርትራ ኣብ ራሻ ፌደሬሽን ኣቶ ጴጥሮስ ፀጋይ ብዛዕባ እቲ ጉዳይ ኣብ ዝርዝር ኣትዩ ክዛረብ ከም ዘይደልን እንተኾነ ወደብ ባፅዕ ናብ ሃብ ንምቕያር ዝግበር ምንቅስቓስ ብፅቡቅ ይስጉም ከም ዘሎን ጠቒሱ። እቲ ዝወፀ ሓበሬታ ብተወሳኺ ከም ዘመልክቶ ኣብ ዝሓለፈ ወርሒ ጥሪ ኣብ መንጎ ክሪምያ ፖርትን ወደብ ባፅዕን ናይ ምትሕግጋዝ ዝውዕል ከም ዝተፈረመ ኣብ እዋኑ ተገሊፁ ነይሩ። ሚኒስተር ወፃኢ ጉዳያት ራሻ ሚስተር ላቭሮቭ ኣብ ኣስመራ ብዛዕባ ራሻ ንኤርትራ ምስ ምክልኻል ብዝተተሓዘ ክትሕግዛ ዘሎ ተኽእሎ ምስ ተሓተተ ንሕና ንኤርትራ ነብሳ ንምክልኻል ዘድልያ ኩሉ ከነዕጠቓ ኢና ከም ዝበለ ዝዝከር እዩ። ብካልእ ምንጪ ዝተረኽበ ሓበሬታ ከም ዘመልክቶ እቲ ዝህነፅ ሓድሽ ወደብ ኣብ መንጎ ናይ ቀደም እንዳ ቸሜንቶን ናቫል ቤይ ዝነበርን ክኸውን ከም ዝኽእል ተኣሚቱ ኣሎ። እቲ ሕጂ ዘሎ ወደብ ከዓ ምስ ኣገልግሎት ቱሪዝም ዝተሓሓዘ ኣገልግሎት ንምሃብ ኣብ መደብ ከም ዘሎ ተፈሊጡ። ስለምክታልኩም ብልቢ ነመስግን። ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም። ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነ ኢልኩም።